ባይቶይን ባይታይን እዋን ገላላሂ ገሊሁለይ መንከዳዕ መንጠላም ነጺሩለይ ፈጺመ አየምርሮኔ ዝብሩኽ መሬተይ ባይቶይ ምፍራስዩ ተቐንድ ጸገመይ ተኸልኪለ ከምዘተይ ከይነብር ተሓይረ ሓቢረ ኸይመክር ሃኒፀ አልሚዐ ከይርህወኒ ባይቶይ በታቲኑ ጽላል ከልኪሉኒ ካብ ጥንቲ ጥቅምቲ ኣነ በዓል ስርዓት ንባይቶይ ኣሚነ ዝብርኩት ዝምክት መልኪ ዝኸመሮ መሊኡሎ ድሕረት ብጉስ ንኸጽርዮ ብምኽሪ ሓድነት ኣብ ኢደዩ ምራን ምውዳን ምጽጋን ኣኽባሪኡ ባዕለይ ባይታይን ባይቶዩን ዘዕበኽዎ ኸልቢ ነኺሱዋ የቕሰን ኣብ ሕቑፈይ ዝሞቐ ክሕዱ ይነበርን ኣነ ተርግእ ተምትም ውልድ ክብል ገናሕን መላስን ተበጊሰለኹ እሕንሕን ክቕርስም ፍረ ጽላል ዳዕሮይ ስርዓተይ ከስፍን ባይቶይ ጽላለይ ዳዕሮይ ጽላል ባይቶይ